ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሎሚ 10 ታሕሳስ 2022 ኣብ ዝተዳለወ ዜናታት፣ ፕሬዚደንት ሃገረ ኬንያ ዊልያም ሩቶ ናብ ኤርትራ ምብጻሕ ኣካይዱ ምህላውን ኤርትራን ኬንያን ስምምዕ ፈሪመን ምህላዋን ምሕባሩ፣ ፕሬዚደንት ግብጺ ዓብዱልፈታሕ ኣልሲሲ ንጉዳይ ግድብ ሕዳሰ ኣመልኪቱ ኣብ ዋዕላ ቻይናን ሃገራት ዓረብን ናብ ኢትዮጵያ ዝቐንዐ ጻውዒት ዘለዎ መግለጺ ምሃቡ፣ ኣብ ስዊዘርላንድ ዝነብር ኤርትራዊ ኣብ ልዕሊ ካቶሊካዊት ቤተ ክርስቲያን ዘይሕጋዊ ነቐፌታ ኣቕሪቡ ብምባል ኣብ ልዕሊኡ ክሲ ተመስሪቱ ድሕሪ ምጽናሕ ናይ ማእሰርቲ ፍርዲ ተወሲንዎ ምህላው ምሕባሩን፣ ኣሜሪካ ኢራን ላዕለወይቲ ወተሃደራዊት ደጋፊት ሩስያ ኮይና ኣላ ኢላ መግለጺ ምውጻእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሓድሽ ፕሬዚደንት ሃገረ ኬንያ ዊልያም ሩቶ ናብ ርእሰ ከተማ ኣስመራ ከም ዝኣተወ ሚኒስትሪ ዜና ኤርትራ ሓቢሩ። ንመጀመርታ እዋን ናብ ኤርትራ ዝበጽሕ ዘሎ ሩቶ ንኽልተ መዓልታት ክጸንሕ ምዃኑ ሚኒስትሪ ዜና ኤርትራ ኣብ ትዊተር ኣብ ዘውጽኦ ሓበሬታ ይጠቅስ። ክሳብ ሕጂ ወጺኡ ኣብ ዘሎ ሓበሬታታት ድማ፣ እዚ ኣብ ኤርትራ ናይ ክልተ መዓልታት ናይ ስራሕ ምብጻሕ ዘካይድ ዘሎ ፕሬዚደንት ሪፓብሊክ ኬንያ ዊልያም ሩቶ ድሕሪ ክልተኣዊ ዘተ ምስ ፕሬዚደንት ኢሳያስ ውዕል ከም ዝተፈራረሙ ሚኒስትሪ ዜና ኤርትራ የማነ ገብረመስቀል ኣብ ትዊተር ጽሒፉ ኣሎ። እቲ ክልተኣዊ ስምምዕ ኣብ ዞባውን ንግዳውን ጉዳያት ዘተኮረ ሰለስተ ክፋላት ዝሓዘ ምዃኑ እውን ተገሊጹ። ክልቲኦም መራሕቲ ኣብ ክልተኣዊ ጉዳያት ክልተኣዊ ርክባት ክሕይልን ህዝቢ ምስ ህዝቢ ዝህልዎ ርክባት ክድልድልን ተሰማሚዖም እዩ ዝብል እቲ መግለጺ። ነዚ ንምግባር ዜጋታት ክልቲኦም ሃገራት ካብን ናብን እተን ሃገራት ኣብ ዝገብርዎ መገሻታት ብዘይ ቪዛ ክንቀሳቐሱ ዘኽእል ባይታ ክጣጣሕ ከም ዘለዎ ተሰማሚዖም። ኬንያን ኤርትራን ኣብ ሕብረት ኣፍሪቃ ብመንፈስ ፓን ኣፍሪካኒዝም ብዕቱብ ክተሓባበራ ምዃነን እውን ኣብቲ ዝርዝር ሰፊሩ ኣሎ። ብጀካ እዚ እውን እዞም መራሕቲ ኣብ ቀርኒ ኣፍሪቃ ሰላምን ጸጥታን ንምውሓስን ንምዕባለን ኣብ ዞባዊ ውህደትን ብሓባር ክሰርሑ ተሰማሚዖም ኣለዉ። ኣብ ንግዳዊ ጉዳያት ኣብ ዝምልከት ክልቲአን ሃገራት ብመሬት፣ ብባሕርን ብኣየርን ዝግበር ንግዳዊ ርክባት ከጎልብታ ምዃነን እውን ተሰማሚዐን። ፕሬዚደንት ዊልያም ሩቶ ምስኡ ዝተጓዕዙ ሰብ መዚ ኬንያን ኣብ ኤርትራ ዝገበርዎ ናይ ስራሕ ምብጻሕ ወዲኦም ሎሚ ኣብ ሰዓታት ቀትሪ ካብ ኤርትራ ተፋንዮም ኣለዉ። ንኲናት ትግራይ ሰላማዊ ፍታሕ ኣብ ምርካብ ተረኣ ዝተጻወተት ኬንያ ኣብ ዝሓለፈ ወርሒ ኣኼባ ላዕለዎት ኣዘዝቲ ሰራዊት ኢትዮጵያን ሓይልታት ትግራይን የእንጊዳ ምንባራ ይዝከር። ኣብ ዝሓለፈ 3 ታሕሳስ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ኣብ ርእሰ ከተማ ናይሮቢ ምስ ፕሬዚደንት ኬንያ ዊልያም ሩቶ ተራኺቡ ነይሩ እዩ። እንተኾነ ግና ኣብቲ ኣጋጣሚ ብዛዕባ ምብጻሕ ሩቶ ናብ ኤርትራ ዝተገልጸ ነገር ኣይነበረን። ፕሬዚደንት ኬንያ ነበር ኡሁሩ ኬንያታ እውን ሓደ ካብቶም ነቲ ኣብ ፈለማ ሕዳር ኣብ ደቡብ ኣፍሪቃ ዝተበጽሐ ስምምዕ ምቁራጽ ተጻብኦታት ዘሳለጡ ኣባላት ሕብረት ኣፍሪቃ ምዃኑ ይፍለጥ። ኣዋጅ ናይሮቢ ኣብ ዝተፈረመሉ ስነ ስርዓት ድማ ብዛዕባ ኤርትራ ንዝቐረበሉ ሕቶ ኡሁሩ ኬንያታ ርእይቶ ክህብ ከም ዘይደሊ ተዛሪቡ ነይሩ እዩ። ብመሰረት እቲ ስምምዕ ሓይልታት ትግራይ ዘለዎም ከበድቲ ብረታት ምስ ኣረከቡ ኣብቲ ክልል ዘለዉ ሓይልታት ወጻኢ ክወጹ እዮም። ወተሃደራት ኤርትራ ኣብ ጎኒ ሰራዊት ምክልኻል ኢትዮጵያ ብምስላፍ ኣንጻር ሓይልታት ትግራይ ንምውጋእ ናብቲ ክልል ከም ዝኣተዉ ይዝከር። ዝምድና ኤርትራን ኬንያን ኣብ ዝሓለፉ 30 ዓመታት ክዝሕልን ክመውቕን ምጽንሑ ይፍለጥ። ብወገን ኤርትራ ኣብ መወዳእታ 90ታት ነቲ ኣብ ልዕሊ እቲ ብፕሬዚደንት ዳንኤል ኣሮምፖይ ዝምራሕ ዝነበረ መንግስቲ ኬንያ ዘለዎ ነቐፌታታት ብመንግስታውያን ማዕከናት ዜና እታ ሃገር ተቃልሕ ምንባራ ይዝከር። ፕሬዚደንት ሃገረ ግብጺ ዓብዱልፈታሕ ኣልሲሲ ኢትዮጵያ ኣብ ሩባ ኣባይ ትሃንጾ ዘላ ዓብዪ ግድብ ሕዳሰ ብዝምልከት ብቕንዕና ብዝግበር ዘተ ስምምዕ ክብጻሕ ጸዊዑ። እቲ ፕሬዚደንት ነዚ ዝበለ ኣብ ስዑድ ዓረብ ሪያድ ኣብ ዝካየድ ዘሎ ዋዕላ ቻይናን ሃገራት ዓረብን ኮይኑ፣ ንሱ ሃገሩን ንዓለም ዓረብን ኣመልኪቱ ኣብ ዘስምዖ መደረ እዩ ነዚ ቃላት ዘውጽአ። ብዛዕባ ምምላእ ማይን መስርሕ ስራሕ ዓብዪ ግድብ ሕዳሰን ኣብ ምዝዛብ ኣብ ዝቐርበሉ ዘሎ እዋን፣ ኢትዮጵያ፣ ሱዳንን ግብጽን ብፍላይ ድማ ኣብ ዝሓለፉ 5 ዓመታት ተዘራሪበን እኳ እንተነበራ፣ ኣብ ስምምዕ ክበጽሓ ግና ኣይከኣላን። እቲ ግድብ ካብ ሩባ ኣባይ ዝረኽቦ መጠን ማይ ነቲ ግብጺ እትረኽቦ ማይ ከጉድል ይኽእል እዩ ዝብል ስክፍታ ዘለዎ ፕሬዚደንት ግብጺ ኣልሲሲ፣ ከምቲ ኣብ ዝተፈላለዩ መድረኻት ዝገብሮ፣ ሕጂ እውን ምስ ኢትዮጵያ ኣብ ስምምዕ ክብጻሕ ከም ዝደሊ ገሊጹ። ኣልሲሲ ፕሬዚደንት ቻይና ሺ ጂንፒንን መራሕቲ ዓረብን ኣብ ዝተሳተፍዎ ኣኼባ ኣብ ዘስምዖ መደረ፣ ኣብ ኢትዮጵያ፣ ግብጽን ሱዳንን ብዛዕባ ግድብ ሕዳሰ ቀያዲ ሕጋዊ ስምምዕ ክግበር ጸዊዑ ኣሎ። ንሱ ኣብ ዘረብኡ፣ ኢትዮጵያውያን ኣሕዋተይ ንህልውን መጻኢን ወለዶታት መሰል ልምዓት ዘውሕስን ምትሕብባሮምን ምርግጋኦምን ድሕነቶምን ካብ ሓደጋታት ዝሕሉን ቅንዕና ዘለዎ ቀያዲ ሕጋዊ ስምምዕ ክበጽሑ ደጊመ ይጽውዕ ክብል ተዛሪቡ። ብተመሳሳሊ ዜና ድማ ቤት ጽሕፈት ፕሬዚደንት ግብጺ ኣብ ጎኒ ዋዕላ ቻይናን ዓረብን ኣልሲሲ ምስ ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ከም ዝተዘራረበ ሓቢሩ። ክልቲኦም መራሕቲ ኣብ ዘስምዕዎ መደረ ድማ ማይ ቀንዲ ጉዳይ ሃገራዊ ድሕነት ህዝቦም ምዃኑ ብምጥቃስ ኣብ ዙርያ ዓብዪ ግድብ ሕዳሰ ቀያዲ ሕጋዊ ስምምዕ ምብጻሕ ኣገዳሲ ምዃኑ ጠቒሶም። ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ድማ እዚ መግለጺ መርገጺ ሱዳን ዘንጸባርቕ ምዃኑ ገሊጹ ኣሎ። ኢትዮጵያ፣ ግብጽን ሱዳንን ኣብ ጉዳይ ግድብ ሕዳሰ ኣብ ስምምዕ ክበጽሓ ብመንግስቲ ኣሜሪካን ሕብረት ኣፍሪቃን ኣቢሉ ተኸታታሊ ዘተ ክካየድ እኳ እንተጸንሐ፣ ኢትዮጵያ ግን እቲ ግብጺ ቀያዲ ሕጋዊ ስምምዕ ክብጻሕ ኣለዎ ኢላ እትገልጾ ድሌት ክትነጽጎ ብምጽናሕ፣ ማይ ኣባይ ናይ ምጥቃም ተፈጥሮኣዊ መሰላ ዝጥሕስ እዩ ክትብል ድማ ነቲ ናይ ግብጺ ጻውዒታት እያ ክትነቕፎ ጸኒሓ። እዚ ኣብ ኣፍሪቃ ካብ ማይ ሓይሊ ኤሌክትሪክ ንምፍራይ ካብ ዝተሰርሑ ግድባት እቲ ዝዓበየ ዝበሃል ግድብ ሕዳሰ ኢትዮጵያ ካብ ዝሓለፈ ዓመት ጀሚሩ ብዝተወሰነ ደረጃ ሓይሊ ኤሌክትሪክ ምፍራይ ከም ዝጀመረ ይፍለጥ። ኣብ ሃገረ ስዊዘርላንድ ኣብ ኣውራጃ ቶኪኖ ሶፕራ ሴኔሪ ተባሂሉ ኣብ ዝፍለጥ ከባቢ ሓደ ኤርትራዊ ብመንገዲ ማሕበራዊ ገጻት ኢንተርኔት ብፍላይ ድማ ብመንገዲ ፌስቡክ ገይሩ ኣብ ልዕሊ ካቶሊካዊት ቤተ ክርስቲያን ብፍላይ ድማ ኣብ ልዕሊ ኣብ ኤርትራ ዘላ ካቶሊካዊት ቤተ ክርስቲያን ብዘውረዶ ካብ ሕጊ ወጻኢ ዝነበረ ነቐፌታታት ገንዘባዊ መቕጻዕቲ ተወሲንዎ ድሕሪ ምጽናሕ ሕጂ ድማ ናይ ማእሰርቲ ፍርዲ ተዋሂብዎ ከም ዘሎ ተገሊጹ። ኣብ ስዊዘርላንድ ብቋንቋ ጥልያን ዜናታት እትዝርግሕ CDT እትበሃል መርበብ ሓበሬታ ጽሒፋቶ ኣብ ዘላ ድማ እቲ ወዲ 51 ዓመት ኤርትራዊ ነባሪ ሃገረ ስዊዘርላንድ ነቲ ብዛዕባ ካቶሊካዊት ቤተ ክርስቲያን ኣመልኪቱ ዘውጽኦ ቃላት ብዝምልከት ንዝወረዶ ገንዘባዊ መቕጻዕቲ ይግባይ ኢሉ ናብ ቤት ፍርዲ ድሕሪ ምቕራቡ ንገበን ጎነጻዊ ህዝባዊ ምልዕዓል፣ ዓሌታዊ ኣድልዎን ጸለመን ብዝምልከት ንዝቐረበሉ ክስታት መልሲ ድሕሪ ምሃብ እቲ ናይ ይግባይ ሕቶኡ ፈሺሉ ኣብ ልዕሊኡ ተወሳኺ ናይ ማእሰርቲ ፍርዲ ከም ዝተወሰነ ተገሊጹ ኣሎ። ብመሰረት ኣብዛ መርበብ ሓበሬታ ተጻሒፉ ዘሎ ድማ እዚ ጉዳይ ካብ 2019 ከም ዝጅምር፣ እቲ ተኸሳሲ ድማ ኣብ ማሕበራዊ ገጻት ኢንተርኔት ብናይ ዓዲ ቋንቋ ዝኾነ ቋንቋ ትግርኛ ኣቢሉ ኣንጻር ካቶሊካዊት ቤተ ክርስቲያን ከቢድ መግለጺታት ከም ዝሃበ፣ ሓደ ካብቲ መግለጺታቱ ድማ ኣብ ኤርትራ ሕግታት ዘይትኽተልን ሃይማኖት ከም መሸፈኒ ተጠቂማ ናይ ገዛእ ርእሳ መንግስቲ ክትምስርትን እንተፈቲና ክትዕጾ ጥራይ ዘይኮነ ብቡልዶዘር ክትጠፍእ ኣለዋ ዝብል ቃላት ከም ዝነበሮ፣ በዚ ኸኣ ኣብ ልዕሊኡ ክሲ ተመስሪቱ ገንዘባዊ መቕጻዕቲ ተወሲኑ ድሕሪ ምጽናሕ ነቲ ገንዘባዊ መቕጻዕቲ ይግባይ ድሕሪ ምባሉ ድማ 40 መዓልታት ወይ ወርሕን 10 መዓልትን ክእሰር ተፈሪድዎ ከም ዘሎ ገሊጻ ኣላ። ከም ዝዝከር ኣብ ሰነ 2019 ብካቶሊካውያን ቤተ ክርስቲያን ዝመሓደራ ማእከላት ጥዕና ብመንግስቲ ኤርትራ ይህገራ ከም ዘለዋ ተገሊጹ ነይሩ እዩ። ኣባላት ጸጥታ ኣብ ዝተፈላለዩ ማእከላት ጥዕና ብምኻድ ነቶም ኣካየድቲ ማእከላት ጥዕና ኣረክቡ ብምባል የፈራርሕዎም ከም ዝነበሩን ነቲ መምርሒ መንግስቲ ምቕባል ዝኣበዩ ድማ ካብቲ ማእከል ጥዕና ብምስጓግ ነቲ ማእከል ጥዕና ዓሺጎም ብኣባላት ጸጥታ ይሕልዎ ከም ዝነበሩ ተገሊጹ ነይሩ እዩ። ብድሕሪ እዚ ድማ ኣብ ማሕበራዊ ገጻት ኢንተርኔት ብፍላይ ድማ ኣብ ፌስቡክ እዚ ሕጂ ፍርዲ ተዋሂብዎ ዘሎ ኣብ ስዊዘርላንድ ዝነብር ኤርትራዊ ዝርከቦም ዝተፈላለዩ ኤርትራውያን ዝተፈላለየ ርእይቶታት ክህቡ ተራእዮም ነይሮም እዮም። ይኹን እምበር እዚ ሕጂ ውሳነ ተዋሂብዎ ዘሎ ነባሪ ስዊዘርላንድ ዝኾነ ኤርትራዊ ነታ ካቶሊካዊት ቤተ ክርስቲያን ሕግታት ኤርትራ ዘይትኽተልን ከም መሸፈኒ ተጠቂማ ናይ ገዛእ ርእሳ መንግስቲ ክትምስርት ትፍትን ኣላ ብምባል ክትዕጾ ጥራይ ዘለዋ ክብል ኣንጻር እታ ቤተ ክርስቲያን ከበድቲ ቃላት ሓዘል መግለጺታት ሂቡ ከም ዝነበረ እያ እዛ ማዕከን ገሊጻ ዘላ። ሕቡራት መንግስታት ኣሜሪካ ኢራን ላዕለወይቲ ወተሃደራዊት ደጋፊት ሩስያ እያ ክትብል ከሲሳ። ርክብ ሩስያን ኢራንን ናብ ምሉእ ሽርክነት ምክልኻል ከም ዝበረኸ ኣሜሪካ ገሊጻ ኣላ። ሩስያ ተራእዩ ዘይፈልጥ ደረጃ ወተሃደራዊ ደገፍ ትህብ ከም ዘላ ወሃቢ ቃል ባይቶ ሃገራዊ ድሕነት ኣሜሪካ ጆን ኪርቢ ገሊጹ። ኣሜሪካ ክልቲአን ሃገራት ሓበራዊ ቀተልቲ ሰብ ኣልቦ ነፈርቲ ንምፍራይ ይሓስባ ከም ዘለዋ ዝገልጽ ጸብጻባት ርእያ እያ እውን ክብል ወሲኹ ሓቢሩ። ምስዚ ብዝተኣሳሰር ድማ ኣውስትራልያ ንሩስያ ኣንጻር ዩክሬን ክትጥቀመለን እትኽእል ሰብ ኣልቦ ነፈርቲ ብምቕራቦም ኣብ ልዕሊ ሰለስተ ኢራናውያን ሓደ ኢራናዊ ትካልን እገዳ ከም ዘንበረት ኣፍሊጣ ኣላ። ኣብዚ ቀረባ እዋን ኣብ መንጎ ሩስያን ኢራንን ዘሎ ምትሕብባር ጎሊሑ ክረአ እንከሎ፣ ዩክሬን ሩስያ መጥቃዕትታት ሰብ ኣልቦ ነፈርቲ ኢራን ተጠቂማ ክትብል ከሲሳ እያ። ኢራን ኣብ መጀመርታ ናብ ሩስያ ዝኾነ ሰብ ኣልቦ ነፈርቲ ከም ዘይሰደደት ድሕሪ ምኽሓዳ፣ ድሒራ ቅድሚ ወራር ዩክሬን ገለ ሰዲዳ ከም ዝነበረት ተኣሚና እያ። ወሃቢ ቃል ባይቶ ሃገራዊ ድሕነት ኣሜሪካ ጆን ኪርቢ፣ ኣብ መንጎ ኢራንን ሩስያን ሰብ ኣልቦ ነፈርቲ ንምፍራይ ዝግበር ሽርክነት ንዩክሬን፣ ጎረባብቲ ሃገራት ኢራንን ማሕበረሰብ ዓለምን ጎዳኢ ከም ዝኸውን ገሊጹ። ሩስያ ምስ ኢራን ኣብ ምምዕባል ኣጽዋር፣ ስልጠና ዝኣመሰሉ መዳያት ክትተሓባበር ትጽዕር ኣላ ዝበለ ጆን ኪርቢ፣ ሩስያ ሄሊኮፕተራትን ስርዓታት ምክልኻል ኣየርን ሓዊሱ ንኢራን ምዕቡል ወተሃደራዊ ኣጽዋራት ክትህባ ትሓስብ ከይትህሉ ከም እትሰግእ ሓቢሩ። ብተወሳኺ እዚ ስልጣን ኢራን ላዕለወይቲ ወተሃደራዊት ደጋፊት ሩስያ ኮይና ኣላ ክብል እዩ ተዛሪቡ። ሩስያ ንመሰረተ ልምዓት ጸዓት ዩክሬን ንምውቃዕ ሰብ ኣልቦ ነፈርቲ ኢራን ክትጥቀም ጸኒሓ እያ። እዚ ድማ ንሚልዮናት ዩክሬናውያን ሓይሊ ኤሌክትሪክ፣ ሙቐት፣ ወሳኒ ኣገልግሎታት ክስእኑ ገይሩ እዩ። ሎሚ ኣብ ዩክሬን ዝርከቡ ሰባት ብሓቂ ብሰንኪ ተግባራት ኢራን ይሞቱ ኣለዉ ክብል እውን እዚ በዓል ስልጣን ሓቢሩ ኣሎ። ሚኒስተር ወጻኢ ጉዳያት ብሪጣንያ ጄምስ ክሌቨርሊ ንርእይቶ እዚ ናይ ኣሜሪካ በዓል ስልጣን ኣመልኪቱ ኣብ ዝሃቦ መልሲ፣ ኢራን ሓንቲ ካብተን ቀንዲ ወተሃደራዊ ደገፍቲ ሩስያ ኮይና ምህላዋን ኣብ መንጎአን ዘሎ ርክብ ንዓለማዊ ጸጥታ ኣብ ሓደጋ ዘእቱ ምዃኑን ገሊጹ። ብሰንኪ እቲ ኣብ መንጎ ክልቲአን ሃገራት ዝተፈጸመ ጽዩፍ ስምምዓት፣ ኢራን ኣማኢት ሰብ ኣልቦ ነፈርቲ ናብ ኢራን ከም ዝሰደደት ሓቢሩ። ንሱ ወሲኹ፣ ሩስያ ንኢራን ወተሃደራውን ቴክኒካውን ደገፍ ትህብ ኣላ፣ እዚ ድማ ኣብ ማእከላይ ምብራቕ ንዝርከቡ መሻርኽትና፣ ከምኡ ድማ ኣብ ኣህጉራዊ ጸጥታ ዘስዕቦ ሓደጋ ዝውስኽ እዩ ኢሉ። ሩስያ ብኣማኢት ዝቑጸሩ ባለስቲክ ሚሳይላት ሓዊሱ ተወሳኺ ኣጽዋር ክትሕዝ ኣብ እትፍትነሉ ዘላ እዋን፣ ኢራን ንወተሃደራዊ ሓይሊ ሩስያ እትህቦ ዘላ ደገፍ ኣብ ዝቕጽሉ ኣዋርሕ ክዓቢ ምዃኑ ይሕበር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።